تمنى بإبيت channel كمي كان يهم أوكي قنيات جيميل زلا جونا بجيميلنا كنرئي مالتي أو جيميل آتينا جوجل درايف بمنصر جيميل انتي كتعمل لا يخد كرينا مالتي جوجل درايف مالت بزوح نقرأ من جوجل ግን ناتوها تويلنا انتي ክንጥቀመሉ ንኽእል ከመይ ክንገብሮ ንኽእል ብሓባር ክንርአና ንሎ መዓልቲ ቀዳማይ ክፋል ናይታ ጉግል ድራይቭ ኣብ ጂሜል ኢና ክንርያ ኣብቲ ቁፅሪ ዘለካ ዝተረፈ ፓርቲ ክንቅፅሎ ኢና ማለት እዩ ስለዚ ኣብቲ ተለሊዩ ዘሎ ብሓባር እሺ እምበር ሕጂ ጂሜል ዳይሬክት ኢና ንኣቱ ምክንያቱ ጂሜል ከመይ ጌርካ ተኣቱ ከመይ ጌርካ ተብል ገለ ኦልሬዲ ኩላትና ሪና ስለዘለና ማለት እዩ እንድሕር ዜርኣና ኮይንካ እተን ቀዳማይን ካልኣይን ክፋል ድማ ኣብ እንተመሲላ ክንርኢ ንኽእል ኢና ስለዚ ጂሜልና ከፊትና ኣለና ዳይሬክት ሕጂ ናብና ንኸይድ ናብታ ጎግል ኣፕሊኬሽን ዘላ ኢና ክንከይድ ማለት እዩ ኣብታ ናይ ጎግል ኣፕሊኬሽን ኣብዚኣ ክሊክ ንብላ ኢና ኣብዚኣ ክሊክ ምስ በልና እያ ንታሕቲ ወሪድና ኣብዚኣ ድራይቭ ትብላላትና ነዛ ድራይቭ ትብለላ ክሊክ ንግበራ ሕጂ ስእልታት ቪድዮ ፅሑፋት ገለ ኣብዚ ስእሊ ዝቕመጥ ማለት እዩ ጥራይ ስኻ እንታይ ኣቐሚጥካ ጥራይ ምፍላጥ እዩ ስለዚ ኣብዚ ፅሑፍ ንሕርእ ደሊና እዚ ፅሑፍ ኣለና ንኽረአየና መጠን ስእሊ ንሕርእ ደሊና ኣብዚ ዘለና ስእሊ ቪድዮ ኸ ኣብዚ ኣለና ማለት እዩ ስለዚ ዝተፈላለየ ዓይነት ኣብ ጎግል ድራይቭ ክሕዘልና ይኽእል ዋላ ኣውድዮ እንድሕር ደሊና ኸ ኣውድዮ ይሕዘልና ማለት እዩ ኣውድዮ እውን ኣብዚ ኣሎ እዚ ጎግል ድራይቭ ኩሉ ዓይነት ዶክመንቴሽን ክሕዘልና ዝኽእል ዓይነት እዩ ማለት እዩ እዚ ኣብ ምንታይ ኢና ንረኽቦ እንድሕር ኢልና ኣብ ጂሜል ኢና ንረኽቦ እዚ ድራይቭ እዚ ወይ ከዓ እዚ ዓይነት መካኒዝም ኣብ ጂሜል ንረኽቦ ከመይ ጌርና ኢና ሓድሽ ከነእቱ ንኽእል ንዝብል ከዓ ኣብዚኣ ኒው ትብል ኣላትና ነዛ ኒው ትብል ደላ ነዚኣ ክሊክ ንብላ ሕጂ ፋይል ዲኻ ክትእቱ ዲኻ ደለኻ ወይሲ ሓደ ፎልደር እዚ ፋይልን ፎልደርን ፍልልዩ እንታይ እንተደኢልና ፋይል ማለት ሓደ ንፅል ነገር ማለት እዩ ሓንቲ ንኣብነት ሓንቲ መፅሓፍ ክትከውን ትኽእል እያ 50 ፔጅ ዘለዋ ክትከውን ትኽእል እያ 1 ሚልዮን ፔጅ ዘለዋ ክትከውን ትኽእል እያ ግን እሳ ከም ሓደ ፋይል ትሕዛ ማለት እዩ ፎልደር ንብሎ ግን ድርዳር መፅሓፍቲ ወይ ከዓ ዝኾነ ዓይነት ቪድዮታት ስእልታት ኣብ መቐመጢ ዝተቐመጠ ንባዕሉ እቲ መትሓዚ ኣብ ካልእ መትሓዚ ከዓ እቱ ይኽእል ስለዚ እዚ ፎልደር ይበሃል ማለት እዩ ሕጂ ፋይል ዲኻ ክትእቱ ደሊኻ ዘለኻ ወይሲ ፎልደር ትመርፀላ እዚኣ ማለት እዩ ኣነ ንኣብነት ሓንቲ ፋይል ከእቱ ደልየ እንድሕር ኢለ ነዚኣ ክሊክ ፋይል ክትእትዋ ደሊኻ ዘለኻ እንታይ እያ ንኣብነት ስእሊ እንድሕር ኮይና ሓንቲ ንፅል ስእሊ እዚኣ እያ ማለት እዩ ከምኡ ጥራይ ደይኮነ ግን ሰለስተ ስእሊ ዋላ በቢ ደለዎ ኮይነን ክኣትዋ ይደልያ እንድሕር ኢለ ነዘን ሰለስተ እዚአን ክሊክ ኢለ ይመርፀን ማለት እዩ ሰለስቲአን ኮንትሮል ኤ ኢለ መርፀን ስለዚ ብዚኣ ኦፕን ኦፕን ስበልኳ በቢ ንፅል በቢ ፋይል ጌራ ንዕአን ተእትወን ማለት እዩ በቢ ንፅል በቢ ፋይል ኣብዚ ድሕዳር ኢናን ኣትየና ኣለዋ ማለት እዩ ዋላ እውን ኣብዚ ድሕዳር ኢናን ምልክት ትበናላ ብከምዚ መልክዕ ከዓ ኣቱ ጂሜል ኣብ ጎግል ድራይቭ ከዓኒ ሓደ ዓቢ ሚና ይፃወት ወይ ከዓ ሓደ ፅቡቅ መንገዲ ዝህበና እዩ ማለት እዩ እዚ ጎግል ድራይቭ ኣብ ጂሜል ብቐጥታ ኣቲና ኣብቲ ጎግል ኣፕስ ንረኽቦ ማለት እዩ ወይ ከዓ ኣብቲ ጎግል ኣፕሊኬሽንስ ንረኽቦ ናይ ጂሜል ፓርቲ እዩ ማለት እዩ ዝኽበርኩም ተኸታተልቲ መደብ ኤቢቲ ቻነል ከምቲ ብተረጋጋሚ ክንገልፆ ዘለና ሕፅር ሕፅር ዝበለ ብዛዕባ ጂሜል ስለንገልፅ ዘለና ቁርብ እቱ ኢልና ካልኣይ ክፋል ክንገብረላ ኢና ኣብ ዝቕፅል ዘሎ ሰሙን ሰላም ወሰናይ ሰላም ቅነ